ንእግዚኣብሔር ኣምላኽ ምስዓብ ድልው ዲኻ? ኣምላኽካ ይጽውዓካ ኣሎ። ኣነ ብስራሕ ትሕዝቲ እየ። ኣነ ድማ ንእሽተይ እየ። ኣነ እውን ኣሪገ እየ። ወላ ኣነ ኸማን ተመርዕየ እየ። ንዕኡ ዝበቅዕ ህይወት እሞ ዘይብለይ። ነፍሲ ወከፍና ነብስና እነቐምጠሉ ደረጃ ኣይሰኣነናን ይኸውን። ሰብ በቲ ካብ ኣምላኽ ዝረኸቦ የዒንቲ ይርኢ፣ እግዚኣብሔር ግና ከም ሰብ ኣይኮነን ዝርኢ። ስለዚ ሕጂ ወስን። ኣብርሃም ካብ ጣኦት፣ ሙሴ እውን ካብ ቤት ነገስታት፣ ኤርምያስ ቆልዓ እንከሎ፣ ኤልሳቤጥ እውን ምስ ኣረገት፣ ክሳብ ኣልኣዛር ሞይቱ ዝነበረ ሰብ ጽዉዓት እዮም። ስለዚ ወስን። ብዘየገድስ ሕሉፍካ፣ ጽቡቕ ይኹን ሕማቕ፣ ምቾት ወላ መከራ፣ እቲ እግዚኣብሔር ነቲ ናቱ መደብ ይጽውዓካ ይህሉ። እሞ ኣምላኽከ ኣብ ህይወትካ ዘለዎ መደብ ሓሲብካሉ ትፈልጥ ዶ? እምበኣር ቃል ኣምላኽ ከምዚ ይብለና ኣብ ካልኣይ ቆሮንጦስ 5:15፣ ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኹላቶም ሞተ። ስለዚ ሓወይ ሓፍተይ እግዚኣብሔር ካባና እንታይ ይደሊ? ብወዱ የሱስ ክርስቶስ ክንኣምን፣ ንእኡ ክንስዕብ፣ ናይ ዘለኣለም ህይወት ድማ ክንረክብ። እዚ መደብ ኣምላኽ ኣብ ህይወትና እዩ። ሕጂያ፣ ሕጂያ፣ እታ መዓልቲ ምድሓን፣ ሕጂያ።